ሓደ ግዘ ቅድሚ ምጅማረይ ሓደ ወሳኒ ዝኾነ ሓበሬታ ከካፍለኩም። እሱ ለታይ እዩ፣ ካብ መቐለ ዝተፈላለዩ ንብረታት ገዚእኹም ናብ ዝተፈላለዩ ወረዳታት ትግራይ ንምልኣኽ ንእትደልዩ ሰባት እዩ። ብፍላይ እዚ መልእኽቲ እዚ ክበፅሐኩም ለለዎ ሰባት ኣብ ደገ ንእትርከቡ፣ ኣብ ወፃኢ ዓዲ ንእትርከቡ ሰባት እዩ። ንብረታት ካብ መቐለ ገዚእኹም ናብ ዝተፈላለዩ ወረዳታት ትግራይ ንምውሳድ ትሓስቡ ተለኹም ቅድሚያ ተዘጋጅዎ ለለኩም ነገር እኒኦ። እሱ እውን እንታይ እዩ? ወኪልኩም ናይኹም ኣብ ውሽጢ ዓዲ ኮይኑ ገንዘብ ትራንስፈር ክገብር ዝኽእል፣ ብዙሕ ስራሕቲ ደዊልና እውን ብቐሊሉ ክንረኽቦ እንኽእል ሰብ ተተዘጋጅዩ ቅድሚያ ብጣዕሚ ወሳኒ ወሳኒ ዝኾነ ነገር እዩ ማለት እዩ። ምኽንያቱ እስኹም ኣብ ደገ ኮንኩም ገንዘብ ትራንስፈር ዝገብረልኩም ሰብ እንድሕር የለ፣ ኣብዚ ብቐሊሉ ክእዘዘኩም ዝኽእል ሰብ እንድሕር የለ ብጣዕሚ ከቢድ ስለ ዝኾን ማለት እዩ። ወይ ድማ ንዓና ለ ኣሚንኩም ትድውሉ ተኾንኩም ለለ ኣንሕና ባዕልና ነብፅሐልኩም ስለ ንኽእል ቅድሚያ ተተኻኢሉ ብተኣማንነት ክኾን እኒአዎ። ተለይ ኮይኑ ለለ ወኪል ናይኹም ሓው ሓፍቲ ክኾን ይኽእል እዩ፣ ወይ ድማ ተኣምንዎ ሰብ ተኾይኑ ለለ ተዘጋጅዩ እኒአኩም ማለት እዩ። እዚኣ ዓባይ መልእኽቲ ስለ ዝኾነት እያ ቅድሚያ ከብፅሐልኩም ስለ ዝደለኹ እያ። ስለዚ ቅድሚ ምጅማርና ሓደ ግዜ ላይክ እናገበርና እዛ ቪድዮ እዚኣ ብተኻእለ መጠን 1000 ላይክ ብእትይዋ፣ ካብኡ እውን 12,000 ስለ ዝኣተና ብጣዕሚ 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 እየ ለመስግን ማለት እዩ። 12,000 ሎማ እቲኹም እኒኹም ኣብ ዝሓለፈ ማለት እዩ። ብጣዕሚ እየ ለመስግን። ኸዚ ቀጥታ ናብ ፕሮግራመይ ክሓልፍ እያ፣ ንቐፅል። ሎማዓንቲ ሙሉእ ዝኾነ ኢንፎርሜሽን ክህበኩም ብዛዕባ ናይ ብሎኬት፣ እምኒ፣ ሓሸዋ፣ ፀፀር፣ ሲሚንቶ፣ ቴንዲኖ ለሎ ዕዳጋ ሙሉእ ዝኾነ ኢንፎርሜሽን ክህበኩም። ኸዚ ብዛዕባ ቴንዲኖ ቀዲመ ለሎ ዕዳጋ ክነግረኩም ማለት እዩ። ስለዚ ቴንዲኖ እና ቱርኪ እንታይ እኒኦ ሓድሽ ነገር፣ እንታይ ዋጋ ለውጢ ልብል ገይሩ ድማ ንርአ ማለት እዩ። ስለዚ በዓል ሸሞንተ 825 ቅርሺ ሎማዓንቲ እናተሸጠ ውዒሉ እኒኦ ኣብ ከተማ መቐለ ማለት እዩ። 825 ቅርሺ ንበዓል ሸሞንተ፣ ንበዓል 10 ድማ 1260፣ ንበዓል 10 1260፣ ንበዓል 12 ለለ 1870፣ ንበዓል 12 1870፣ ንበዓል 14 ድማ 2540፣ ንበዓል 14 2540 ቅርሺ፣ ንበዓል 16 እውን ኣብ መወዳእታ 3240 ሎማዓንቲ እናተሸጠ ውዒሉ እኒኦ። በዓል 16 3240። ሎማዓንቲ ኣብ ቴንዲኖ ዓብዪ ዝኾነ ናይ ዋጋ ለውጢ ከም ንረእኹም ናይ ምቕናስ ማለት እዩ። ኣብ በዓል ሸሞንተ ብፍላይ ርኢኹም ትኾኑ ኢኹም። ስለዚ ንምግዛእ ተደሊኹም 0997026109 ኢልኩም ተደዊልኩም ኣነ ናብታ ትደልይዋ ቦታ ከብፅሐልኩም ይኽእል እያ። ግን ወኪል ለለኩም ሰባት ትኾኑ ኢኩም። ለለ ዋጋ ንምጥያቕ ዕዳጋ ንምፅናዕ ትደልዩ ትኾንኩም ለለ ግን ዕዳጋ ከፅንዕ ደልየ እያ፣ ዋጋ ክፈልጥ ደልየ ኢልኩም ፀሓፉለይ ብውሽጢ መስመር ቅድሚያ ማለት እዩ። ከየዳኸምኩምና ዋጋ ክፈልጥ ደልየ ኢልኩም ፀሓፉለይ። ንምግዛእ ተደሊኹም ግን ክገዝእ እየ ወኪል ለኒ ኢልኩም ብውሽጢ መስመር ጠይቁኒ። ኣነ ብኣ መሰረት ናብታ ትደልይዋ ቦታ ከብፅሐልኩም እየ ማለት እዩ። ብዚኣ መሰረት ኢና ንሰርሕ። ሎማዓንቲ ናይ ቴንዲኖ እና ቱርክ ለላ ዕዳጋ ግን እዚኣ ትመስል ማለት እዩ። ኸዚ ናብ ናይ ሲሚንቶ ዕዳጋ ንሕለፍ እሞ ሲሚንቶ ሎማዓንቲ እንደ ውዒላ ልብል ንርአ ማለት እዩ። ስለዚ ላይክ፣ ሼር፣ ሰብስክራይብ ምግባርኩም ደጊምኩም ኣረጋግፁ። እዚ ዋጋ እዚ ንምድላይ ዓብዪ ዝኾነ ድኻም ስለ ለለዎ ብተኻእለ መጠን ብላይክ ብሰብስክራይብ ሓግዙኒ ማለት እዩ። ስለዚ ላይክ ለይገበርኩም ላይክ ግበሩ። ኸዚ ቀፂለ ለሕልፈኩም ናብ ናይ ሲሚንቶ ዕዳጋ እዩ። ሲሚንቶ ኣብ ዝሓለፈ ብንደይ እናተሸጠ ነይሩ? ብ1000 ቅርሺ እናተሸጠ ነይሩ ሲሚንቶ ማለት እዩ። ንበዝሒ ማለት እዩ። እስካብ 220፣ 400 ንትወስዱ ሰባት እስካብ 1000 ቅርሺ እናተሸጠ ነይሩ። ንቸርቻሮ ድማ እስካብ 1050 ከባቢ ነይሩ ማለት እዩ። ስለዚ ናይ ሎማዓንቲ ዕዳጋ ርኢኹም ለለ ንትወስዱ ሰባት ድማ ሎማዓንቲ ክንደይ ውዒላ ኢልኩምኒ? ሎማዓንቲ ንእሽተይ ናይ 40 ቅርሺ ወሰኽ ገይራ እኒኣ ኣብ ቸርቻሮ ማለት እዩ። ብቸርቻሮ 1090 ከባቢ ሎማዓንቲ ነይራ ማለት እዩ። 1090 ሎማዓንቲ ከተማ መቐለ እናተሸጠ ውዒሉ እኒኦ። ግን ኣብ ብበዝሒ ድማ ብበዝሒ ትወስዱ ሰባት ድማ እስካብ 220 ንትወስዱ ድማ እስካብ 1040 ነይራ ማለት እዩ። 1040 ኣብ ብበዝሒ ነይራ። ንቸርቻሮ ድማ እስካብ 1090 ሎማዓንቲ ከተማ መቐለ ውዒላ እኒኣ ማለት እዩ። ስለዚ ብዛ ዋጋ እዚኣ ልክ ገዚአ ትብሉ ሰብ ተሃሊኹም ግን 0997026109 ኢልኩም ደውሉለይ። ኣነ ብኣ መሰረት ክልእኸልኩም እየ ማለት እዩ። ሎማዓንቲ ግን ሲሚንቶ 1090 ውዒላ እኒኣ ማለት እዩ። ስለዚ ሓሸዋይ ፀፀር ኸ ክንደይ እኒኦ ዕዳጋ ልብል ድማ ንርአ ማለት እዩ። ላይክ ምግባርኩም ኸዚ ለለ እንታይ ኣረጋግፁ። ላይክ ለይገበርኩም ሰባት ተሃሊኹም ላይክ ግበሩ። ኸዚ ሓሸዋ ክንደይ እኒኣ ኢልኩም ሎማዓንቲ ንቢያጆ ንሓደ ሲኖትራክ ማለት እዩ። ናብ ዝተፈላለዩ ከተማታት ትግራይ ትወስዱ ሰባት እኒኦኹም ኢኹም። ኣብ ከተማ መቐለ ውሽጢ ለለኹም ሰባት እኒኦኹም ኢኹም። ኸዚ ግን ንኣብ ከተማ መቐለ ዙርያ ለለኹም፣ ብፍላይ ዳግማ ምሳል ኣብ ዝተፈላለዩ መቐለ ዙርያ ለለኹም ማለት እዩ። ክንደይ እኒኣ ኢልኩምኒ? ንዓኻትኩም ብ54,000 እኒኣ ሓሸዋ፣ 54,000 ሎማዓንቲ እናተሸጠት ውዒላ እኒኣ። ንሓደ ቢያጆ ትቐይሕ ሓሸዋ ናይ ዓብዪ ዓዲ ናተንቤን ቆንጆ ዝኾነት ሓሸዋ 54,000 እኒኦ። ንካብ መቐለ ወፃኢ ዝኾንኩም ሰባት ድማ እስካብ 58፣ 9፣ 60 ከባቢ፣ 60,000፣ 59,000 ከባቢ ሎማዓንቲ እኒኣ ማለት እዩ። ናብ ከተማ መቐለ ዙርያ ዘለኹም ግን እስካብ 54,000 ሎማዓንቲ ውዒሉ እኒኦ ማለት እዩ። ፀፀር ኸ ክንደይ እኒኦ ኢልኩምኒ? ፍሩይ ፀፀር ንመህደም ዝኾን፣ እቲ ፍሩይ ፀፀር ማለት እዩ፣ እቲ ፀሊም ልሓሸ ዝበሃል ኣብዚ ኸዚ ሰዓት ፀፀር ማለት እዩ። ዋግኡ 57 ሎማዓንቲ እናተሸጠ ውዒሉ እኒኦ። 57,000 እቲ ፍሩይ ፀፀር ቆንጆ ዝበሃል ተመራፂ ዝኾነ ሰባት ኣብዚ ሰዓት በዝሒ እስካብ 57,000 ሎማዓንቲ እናተሸጡ ውዒሎም እኒኦ። ትገዝኡ ተደሊኹም እኒኦ እዩ። እቲ ዝሓሸ ለማኽረኩም ኣለኹ እምበይ ካብዚ ዝቕንስ ለ እኒኦ ናብ 54 እኒኦ፣ 53,000 እኒኦ ማለት እዩ። ግን እቲ ዝሓሸ ዝበሃል ግን እስካብ 57,000 እዩ እኒኦ ፀፀር ማለት እዩ። እቲ ፍሩይ ንመህደም ዝኾን ማለት እዩ። ስለዚ እምኒ ኸ ክንደይ እኒኦ? ብዙሓት ሰባት ኣብ ኮሜንት ትጥይቁኒ፣ እምኒ ኣቕርበልና፣ እምኒ ኣቕርበልና፣ ክንደይ እኒኦ፣ ክንደይ ዕዳጋ ከበፂሑ ልብል ብጣዕሚ ኩሉ ግዜ ጨቕጨቑኒ ኢኹም። ስለዚ እምኒ ክንደይ ዘሎ ክነግረኩም። እምኒ ኣብዚ ሰዓት እስካብ 15,500 ከባቢ ወይ ድማ 15,000 በልዎ እናሸጡ ውዒሎም እኒኦ። ሎማዓንቲ ብልጠየቕዎ መሰረት ኮይኑ ንሓደ ቢያጆ ማለት እዩ እስካብ 15,000 ኣብ ከተማ መቐለ እናሸጡ ውዒሎም እኒኦ። ንምግዛእ ተደሊኹም እኒኦ እዩ፣ 0997 02 61 09 ኢልኩም ደውሉ። ብኣ መሰረት ገዚአ ክልኸልኩም እዩ ማለት እዩ። ስለዚ 15,500 ሎማዓንቲ እምኒ ውዒላ እኒኣ። ብሎኬት ኸ ክንደይ እኒኦ ተልኩም ለለ ብሎኬት ብዙሓት ሰባት ኣብዚ ሰዓት 1,000 ትደልዩ እኒኢኹም፣ በዝሒ ፍረ 500 ትደልዩ ሰባት እኒኢኹም። ግን ዕዳግኡ ብጣዕሚ እናተቀያየረ እዩ እኒኦ ኣብዚ ሰዓት ናብ ብሎኬት ዋጋ፣ ብፍላይ ሲሚንቶ ዝወሰነ ስለዝኾን ማለት እዩ። ካብ ሲሚንቶ ስለ ዝስራሕ እቲ ብሎኬት፣ ሲሚንቶ ዕዳጋ ብዝወሰኸ ቁፅሪ ምስኡ ይውስኽ፣ ክቕንስ ተሎ ድማ ምስኡ ይቕንስ ማለት እዩ። ስለዚ ብሎኬት መብዛሕትኡ ግዜ ብቲ ናይ ሲሚንቶ ዕዳጋ ለሎ እዩ ዝውሰን ማለት እዩ። ስለዚ ሎማዓንቲ ብሎኬት ክንደይ እኒኦ ተልኩምኒ ብለይ መፅዕኒ ማለት እዩ። ብለይ መፅዕኒ ይነግረኩም ኣለኹ። ከዚ መፅዕኒኡ ምስ መደየ መውረዲ ናይ ሚኒዋሎ ስለለሎ ብኦታት ኣይነግረኩም እዩ። ከዚ ታለላ ናይ ብሎኬት ንሓንቲ ፍረ ለላ ዕዳጋ ክነግረኩም። ንሓንቲ ፍረ ብሎኬት ክንደይ ትሽወጥላ ኣብ ከተማ መቐለ ማለት እዩ። በዓል 15 41 ቅርሺ ሎማዓንቲ እናተሸጠት ውዒላ እኒኣ ብሎኬት ማለት እዩ። በዓል 15 40 ቅርሺ ወይ ድማ 41 ቅርሺ ከባቢ ሎማዓንቲ እናሸጡ ውዒሎም እኒኦ። እቲ በዓል 20 ድማ እስካብ 43 ቅርሺ እናሸጡ ውዒሎም እኒኦ። 43 ቅርሺ ንሓደ ፍረ እናሸጡ ውዒሎም እኒኦ። እቲ በዓል 15 ድማ እስካብ 41 ቅርሺ ማለት እዩ። ስለዚ ብሎኬት 1,000 ፍረ ክኾን ይኽእል እዩ። 500 ከባቢ ለትደልዩ ሰባት እኒኢኹም ኢኹም። ስለዚ ሃም በዝሕኹም ይውስኖ እዩ፣ ዋጋ ቀንስ ክውስኽ ሃም በዝሕኹም ስለ ዝውሰን ብውሽጢ መስመር ጠይቁኒ። እታ በዝሕኹም መሰረት ዋጋ ቀናኒስና ኣስተያየት ገይሩ ለሎ ዕዳጋ ኩሉ ክነግረኩም እዩ ማለት እዩ። ስለዚ ብሎኬት ኣብዚ ሰዓት መደየ መውረዲ ተልኩም ብጋሪ ድኹም ትወስድዎ፣ ብሲኖትራክ ብዓበይቲ መኪናታት ድኹም ትወስድዎ ልብል ጥያቄ እኒኦ እንድዩ። ብፍላይ ኣብ መቐለ ዙርያ ዘለኹም ትኾንኩም ጋሪ ምጥቃም ትኽእሉ ኢኹም ወይ ማሃንድራ፣ ዝተፈላለዩ ኣናእሽተይ ትራንስፖርት ለ ምጥቃም ትኽእሉ ኢኹም። ማለት ብቐሊሉ ንምብፃሕ ዋግኡ ለቀንሰልኩም ብማልያ። ንእሽተይ ካብ መቐለ ውፅእ ለልኩም ትኾንኩም ግን ዓበይቲ መኪናታት ንኣብነት ሲኖትራክ ለክወስዶ ይኽእል እዩ። ሃም በዝሕኹም 1,000 ፍረ፣ 1,500 ፍረ ለትወስዱ ትኾንኩም ሲኖትራክ ኢኹም ትጥቀሙ ማለት እዩ። ስለዚ መደየ መውረዲ ኣብዚ ሰዓት እስካብ 8 ቅርሺ፣ 10 ቅርሺ፣ 12 ቅርሺ ከባቢ ክጥይቑኹም እዮም ናይ ሚኒዋሎ ማለት እዩ። መደየ መውረዲኡ ምናምን ትራንስፖርት ለለ ኣብ ውሽጢ ብጋሪ ተኮይኑ እሱ እውን ሜይቢ እስካብ 15 ቅርሺ ከባቢ ብግምት ይነግርኩም ኣለኹ። ግን ውሽጢ መስመር ጠይቅ ዋላ ክነግርኩም ይኽእል እየ። ግን ብግምት እስካብ ለሎ ይነግረኩም ኣለኹ። ንጋሪ ንማሃንድራ ለሎ ማለት እዩ። እስካብ 15 20 ቅርሺ ሜይቢ ጥየቑ ትኾኑ ኢኹም። ንሲኖትራክ ግን ብውሽጢ መስመር ጠይቁኒ። 000997 02 61 09 ኢልኩም ዋትሳፕ፣ ቴሌግራም፣ ኢሞ እኒኦ እየ ጠይቁኒ ማለት እዩ። ስለዚ ኣብ መወዳእታ ልሕልፈልኩም መልእኽቲ ተሃልዩ ኣብ ከተማ መቐለ ዙርያ ካብ 70 ካሬ ጀሚሩ እስካብ 140፣ 200፣ 250፣ 4,000 ካሬ ለለ ንድርጅት ትደልዩ ሰባት ሃሊኹም መሬት ንምግዛእ ትደልዩ ሰባት ማለት እዩ። ብውሽጢ መስመር ጠይቁኒ፣ ስልኪ ነጊረኩም እያ። ብኣ መሰረት ደውሉለይ ማለት እዩ። ዝሓሸ ሕጋዊ ዝኾነ ካርታ ዘለዎ ቦታታት ኣማሪፀ ክልኸልኩም እየ ማለት እዩ። ስለዚ ሎማዓንቲ ነበረኒ ፕሮግራም እዚ ይመስል። ኩለኹም ላይክ፣ ሼር፣ ሰብስክራይብ ምግባርኩም ደጋጊምኩም ኣረጋግፁ። ኣብ ናጋ ወይ ድማ ድሕሪ ናጋ ለሎ ፕሮግራመይ ተመሊሰ ክመፀኩም እየ። ሰላም ንዓኻትኩም ይኹን። ቻው።